أجرام طبباو تحستو زحاقفت فيلم ماني هيست إذا كابت زرقاح كساب ذا ساعات أزيام عالم ملوك كزارب الله زبقعت ناي مافياتات فيلم غالبو عالم كسحب زقبرا حيلي انتا يكون يخون سلام زخبركم التخاتاتلتي بدبات المونا تي في اكسترا كما يتصنحوم نمبر فيلي بزبلن ماني هيست استسميت مساتيت فيلمن طبباو بلصنتان زدسس اغرامي تحستو حزنا مصينا دنام شير لايك سبسكرايب بمقبار كم وترو كساب فصامه مدبنا مسانا حبيبكم كتصنحو بخبري نعدم زان ميلونات هزاب كاب عالمنا يعنتم امسكو تلفزيون كتكل زغبرت ماني هيست زبل مصوع ز توحبام ناي تلفزيون تخاتاتاليت فيلم كينو زحدرتو غزيف صلوام بزحات بغص بهريات ز فيلم بمدرخ دغهدي نزان نبرل عالم بركز زبلو ناي جبنات فصاميتات كمز انغدولام بركز زبلو ناي متخابات فصاميتات الباسات ازم غص بهريم فودو كزوتر كمز ترعي مزاغبت تاريخ يغلصوم لمخانو ازا فيلم ازيام معنا خندزي كتفتو زغبرا انتا يكون يخون بسنك صلوا فيلم زي استفطرو اغرام تفصاميتات عالمنا خ انتا يوم حبيرنا ندهس زعبا كخون يوم وانا واحد اتفصامين كاب امرو حدا بروفيسور زتسميم كان غص بهرتا فيلم استلامس تواسع زفلقه خوينم زي عالم انغداتو زي تفلط بزوفناي غبن فصامي زحزله ندفين ابللي زخونه يخون سب غدات كيوردكام مينتوف سبين زبهله غزوفناي باطيره حتمت فابريكام جهوب بمحز بفيديونا زغمت ገንዘብ አህቲምካም በዘገርም ጥበብ መውጻእ ዝብል ንድፊ ዋና ፕሮግራም ናይት ፕሮፌሰር ይሁዝነበረ ነዚህ በአምሩ ዝቀረጾ ግዙፍ ናይ ገበን ፍጻሜ ከውን ምግባር ድማም ሸመንተ ዘአባላታ ጉጅለ ብዝግባ መልመለም እዞም ዝተመልመሉ ሸመንተ ሰባት ድማም ዝኾነ ይኹን ድሕሪት ክጎቶም ዝኽእል ብሕልውሎም ዝቅስቅስ ሕሉፍ ይወዘይ ብሎም በመዃኖም ነዝዕማም እዚ ክምረጹ ተገብረ ጓዳን ዝበለጸ አሳልጦም አስማቶም አብ ዓለምና ብዝርከባ ሁባት ከተማታት ከምዝ ጥቃ ተገብረ ገለ ካብቶም ገጸ ባህሪያት ቶኪዮም ሞስኮም ናይሮቢን ኤንቨርን ካልኦትን ዝርከቦም ንመብዛሕቶም አዚ መሳጥስም ተዋህቦም እዚ በኔትፍሊክስ ተዘርጊሑ ዝርከብ 5 ምዕራፋት ዘለዎም አገራም ናይ ቴሌቪዥን ተኸታታሊ ፊልም ተጠኒሱ ዝተወልደሉ ቦታ አብ ሃገረ ስፔን ኮይኖም አርስቲ እዚ ፊልም ድማም በቋንቋ ስፓኒሽ ላ ካሳ ዲ ፓፐል ተባሂሉ ይስመም ናብ እንግሊዘኛ ምስ እንመጽእ ድማ ማኒ ሄስት ዝብል ስያመ ተዋሂብዎም ይርከብ كذاب حجي زي جمركم ما انت حاليهم فاتسمكم جميركم اي كتقدفوانيكم زبل الزربام مبصاف كلهم زتخاتاتلوا ادنقتي ازا فيلم ايوم تمسيتكا جميركا كتبقى جنا كما عبلات تمسطها انكي وصها انكلام اتا فيلم اتبقى لبي سقاليت كوينام تسريحام نفس وقف ገጸ ባህሪያት መና ይባሉ መሳጥ ጠባያት ዝተዓደለው ጥበብዮም ፈጽሞም ፈጣሪ ዝፈርሁም ንስርቂ አዝየም ዝጽየኑ ሰባት እንተኾነም በፍቅርዞም ገጸ ባህሪያት ክወድቁ ጊዜ ዘይወስደሎም በመሆኑም እኳዳ በንጻሩም ንዝሐስቦ ናይ ስርቂ ትልሚ ክሰምረሎም ማዕረማርያም ክትሕለቅን ንፖሊስ አመና ክትጸልን እትገብር በመሆኑም ተኻላ አገራሚ ገጻት ናይ ዛፊልም እዮም እቶም ሸመንተ ሰባት አውሽት እትባንኪ ሱሳን ሰለስተን ዝብዝሑም ሰባት አገቱም ገጸ ባህሪያት እዛ ፊልም ብዝግባእ ዝተቀርጹ እዮም እዚ ተኸታታሊ ፊልም እዚ ወላኳ ኣብ ሃገረ ስፔን ብትርከብ ናይ ቴሌቪዥን ፈነወ ቻነል ዝተሰርሐ ይኹን ዳዕበር አqalቦ ኔትፍሊክስ ክስሕብ ብምኽአሉ መጠናዊ ናይ ኤዲት ምስትኻል ብምግባር ዳግማ ያፈነው ብምዝርጋሕ ኪኖ ተፈላጥነት ኔትፍሊክስ ሓደ ካብቶም ልዑል አታው ዝረኸበሎም ተኸታተልቲ ፊልምታት ዓለምና ምዃኑ መዛግብ تو يገልጹ ለዚህ መሳጥ ዛንታዚ ዝጻሐፍን አሌክስ ፒና ዝተባሃለ እስፓኛዊ ውሪ ናይ ተኸታታሊ ፊልም ደራሲ ኮይኑም ካብ ዝሰርሖም ብርክት ዝበሉ ፊልምታት ባጀት ዘይተሓትት ኣብ ሓደ ስቱድዮ ክትውዳእ እትኽእል ኣዝያ መሳጢት ስራሕ ንመጽሓፍ ነጥቢ ሓሳብ እትዛንታ ስርቂ ዝብል ክኸውን መረጸ ወላኳ ኣብ ኢንዳስትሪ ፊልምታት ዓለምና ብርክት ዝበሉ ናይ ስርቂ ገመናት ፊልምታት እንተፈረዩ ናይዚ ደራሲ ዛንታ ፍሉይ ዝገብሮ ነገር እንተዳ ሃልይን ገበነኛታት ዝላበስ ወገ ጸባሪ ደዝቢ ከም ዝፍቀሩ ጌርካ ምንዳፊው ዝነበረ
በዚህ ምክንያት እዚ ድማ አድናቆት እዛ ፊልም እዚኣ ዳርጋ ኣብ መላእ ዓለም ክበሃል ብዝኽእል ደረጃ ህቡነታ ኣመና ካብ ምብራኽ ዝተልዓለ ካብ ኣህጉር ኣፍሪካ ከይተረፈ ብዙሕ ተቐባልነት ክትረክብ ኣኽኢልዋ እዮም። በንጻሩ ኣብዛ ፊልም እዚኣ ፖሊስን ኣካላት ጸጥታን ኣመና ክትጽሉን ብህዝቢ ተቐባልነቶም ክቐንስን እተርኢ ብምዃኖም ቱርኪ እትርከበን ብርክት ዝበላ ሃገራትን ዝተፈላለዩ መንግስታውያን ትካላትን ኣብ ህዝቢ ከተሕድሮን እትኽእል ኣልታዊ ጽልዋ ብምስጋእ ተደጋጋሚ እዛ ፊልም እዚኣ ካብ ማሕበራዊ ገጻት ዓለምና ክትውገድ ብርክት ዝበለ ክስታት ቀሪቡላ ነይሩ። በዚህ ምክንያት እዚ ድማ እዛ መሳጢት ፊልም እዚኣ ንተኸታተልቲ ክልተ ምዕራፋት ድሕሪ መቐጻላም ካብ መስርሕ ፈነወጠጠው ክትብል ተገደደት። ይኹን እምበር ድሕሪ ዝተወሰነ ኣዋርሕ ብጠለብ ዝተፈላለዩ ኣካላት ኔትፍሊክስ ከም ብሓድሽ ብዝሓየለ ናህሪ ንዓሰርተ 5 ምዕራፋት ብዘገርም አንጠልጣሊ ትሕዝቶ ናብ ህዝቢ ከም እትዝርጋሕ ተገብረ። ኣብዘን ዝቐጸላ ክፋላት እምባር ኣብ ስፔን ዩሮ ከተማ ኣብ ባንክን ዝተቐመጠ ግዙፍ ናይቲ ሃገር ቁጠባ ዝኾነ ወርቂ ማዚ ዝተፈለየ ጥበብ ምዝማት ዝብል ሓሳብ ሓዚሉ መጸ። እዛ ካብ ህዝቢ ልዑል ኣድናቆት ዝረኸበት ፊልም ነፍሲ ወከፍ ስጉምታ ኣዝዩ ጥበብ ዝመልኦ አንጠልጣሊ ፍልስፍና ዝሓዘለ እዩ። ኣብዛ ፊልም እዚኣ ብልሒ ፕሮፌሰር እቲ እንኮ ጎሊሑ ዝረአ ኣገራሚ ክፋል እዩ። ነፍሲ ወከፍ ዝወሃቦ ናይ ፖሊስ ምላሽ ድማ ኣቐዲሙ ኣጽኒዕዎ ዝጸንሕ ብምዃኑ ነታ ፊልም ኣመና መሳጢ ካብ ዝገበርዋ ነገራት ሓደ እዩ። ሓደ ካብቲ ጽቡቕ ባህርያቱ ድማ ብሃንደበታዊ ስጉምቲ ፖሊስ ፈጺሙ ዘይሰናበድ ንኹሉ እቲ ፍጻሜታት ኣዝዩ ዝተጸንዐ እናቱ ኣሰንባዲ ግብረ መልሲ ዝህበሉ ምዃኑ እዩ። ዘረፍቲ ኮነ ሰራዊት ተመሳሳሊ ዓይነት ልብሲ ከም ዝለብሱ ተገይሩ ማስኬሮሙን እንትኾነ ሓደ ካብቲ ሓደ ፈጺምካ ክትፈልዮ እትኽእል ኣይኮነን። በዚህ ምክንያት እዚ ድማ ፖሊስ ገበነኛ ፈልዮም ንምጥቃዕ ኣዝዮም ዝሽገረሉ ዝሓየለ ኩርናዕ ናይታ ፊልም ኮይኑ ይረአ። ዳይሬክተር እዛ ፊልም እዚኣ ልክዕ ከምቲ ፊልም ስታር ዋር ኣብ መላእ ህዝቢ ዓለም ተፈላጥነት ዘሕደረት ፊልም ማኒሄስት ድማ ልዕልያ ክትኮነሉ ግዙፍ ሕልሚ ዝነበሮም እንሆ ድማ ከም ካብ ኩቱር ዝና እዛ ፊልም ገጸ ባህርያት ዝተልዓለም ዳርጋ ኣብ መላእ ዓለም ክበሃል ብዝከኣል ደረጃ ኣልባሳት እዞም ገጸ ባህርያት ኣብ ዝተፈላለዩ ጽምብላትን ምትእኽኻባትን ብብዝሒ ህዝቢ ተላቢስዎም እንክትርኢ ፊልም ማኒሄስት ማዕረኽ እንደይ ታርጌታ ሓሪባ ንምግማቱ ፈጺምካ ዘጸግም ኣይኮነን። እምበርከስ ፊልም ማኒሄስት ገለ ካብቲ ዝተዓዘብናዮ ኣገራሚ ጎና ነዚ ይመስል። ሓሳባትኩም ኣብ ኮመንት ሳጥን ከተቐምጡ እናተላብና ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዮም።